ንኹሉ ድልዋት። ዮሃና ንኹሉ ህዝቢ ኤርትራ። ዮሃና ኣብ ውዑይን ዝሑልን ካብ ጎኑ ከይተፈለዩ ኣለናልካ ንዝበልዎን፣ ዮሃና ኣብ ውሽጥን ኣብ ወጻእን ዝርከቡ ንኹሎም ደቂ እዛ መሬት ብመንገዲ ድምጺ ሓፋሽ ኤርትራ፣ ዮሃና፣ እንቋዕ ሓጎሰና፣ እንቋዕ ንመበል 30 ዓመት ናጽነትና ብሰላም ኣብጽሓና፣ ርሑስ በዓል ናጽነት ይግበረልና ንብል። ዝኸበርኩም ደቂ ናጽነት፣ ብመንጽር ግዜ፣ 30 ዓመት ኣብ ጉዕዞ ናጽነት ዋላ እኳ ብዙሕ እንተመሰለ፣ ንኤርትራ ግን ብዘይካ እተን ቀዳሞት 7 ዓመታት ሰላም፣ እተን ዝተረፋ 23 ዓመታት ገሊኡ ምስ ኲናት፣ ዝበዝሐ ካብኡ ድማ ኣብ ኣዝዩ ኣዋጣሪ ኣይ ኲናት ኣይ ሰላም፣ ከምኡ እውን ኣብ ፈታኒ ውሳነታት እገዳ ማሕበረሰብ ዓለም ዝተቖርነትሉ ምንባሩ፣ ብሓፈሻ ናጽነት ንምዕቃብ ዝተኸፍለ ዋጋ ኣመና ከቢድ ከም ዝገበሮ ምስክር ዝሕተተሉ ኣይነበረን። መንግስቲ ኤርትራ ምስ ክውንነት ሃገር ብዝሰማማዕ ንመርሓ ትግባረ ዝሕግዝ ቀዳምነታት ሰሪዑ፣ በብመድረኹ ንመጻወድያታት ጸላእቲ እናበታተኸ፣ መሰናኽላት እናሰገረን ሳላ ዝተጓዕዘ፣ እንሆ ባንዴራና ኣብ ዝተሰቕለትላ ዘንጊ በሪኻን ደሚቓን ተንበልብል ኣላ። ሎሚ ብዛዕባ መበል 30 ዓመት ናጽነት ክንዛረብ እንከለና፣ ጀጋኑና ልኡላውነት ንምዕቃብ ብዛዕባ ዝኸፈሎ ክቡር ዋጋ ኢና ንዝርዝር ዘለና። ሳላ ዝጸናዕናን ዝተባዕናን እንሆ ኩሉ ተቐያይሩ። እቶም ከድኑና ዝተመነዩ ብነበረያ ነበረ ናብ ዕርብርቦም ወሪዶም። ኤርትራ ሃገርና ግን እንሆ ብናጽነት 29 ዓመታት ዛዚማ መበል 30 ዓመታ ብሓድሽ ዓለማዊ መድረኽ ክትጽንብሎ ኣብ ምሽብሻብ ትርከብ። እዚ ናይ ናጽነት ዓመታት እዚ ኣብ ህይወት ነፍሲ ወከፍ ዜጋ ፍሉይ ትርጉም፣ ክብርን ሚዛንን ኣለዎ። ናጽነት እምነት፣ ናጽነት ጸዳል፣ ናጽነት ክብሪ እዩ። ኣብ ናጽነት ኩሉ ኣሎ። ከም ህዝብን ሃገርን ናጻ ምዃን ኣብ ርእሰ ምርኮሳን ርእሰ ተኣማንነትን ይስረትን ይንደቕን ናብ ዝበረኸ ድማ ይህነጽ። ናጽነት ኣብ ፖለቲካዊ፣ ቁጠባውን ማሕበራውን ጉዕዞ ህይወት ካባኻ ተበጊሱ ኣባኻ ክሰርጽ ምንጪ ባህልን መንነትን ይሓትት። ናጽነት ብግጥምታት ነዲቕና፣ ብስነ ጥበባዊ ውህበታ ወቂብና ብዓወት እንዝምረሉ፣ ደም ረሃጽ ሰማእታትና ምዃኑ ከነስምረሉ ይግባእ። እዚ ኣብ ነፍሲ ወከፍ ዓመት ዝንጸባረቕ ሓቂ እዩ። ንናጽነት ኩሉ ተኸፊሉ እዩ። ግዜ፣ ጉልበት፣ ማል፣ ውልቃዊ ጥበብ፣ መሃዝነት፣ ብልሒ፣ ሓንጎል ብዝተወደበ ንናጽነት ተወፍዩ። ኣብ ርሑቕን ቀረባን፣ ኣብ ከተማን ገጠርን፣ ኣብ ውሽጥን ወጻእን ስጡም ጉዕዞ ብሓደ ህርመት ኣብ ተመሳሳሊ ቅኒት ናጽነት ብሓባር ኣድሚጾም። ናጽነት ብሉጽ ህያብ ንብሉጻት ምዃኑ ኣረጋጊጽና። ብኣጠቓላሊ ክግምገም እንከሎ እምበኣር፣ ኣብዘን ዝሓለፈ ዓመታት ዝመጸ ለውጥን ምዕባለን ኣዝዩ ተስፋ ዝህብ ጥራይ ዘይኮነ፣ መጻኢና እንታይ ከም ዝመስል ዝእምት እውን እዩ። እንተኾነ፣ ሃገር ናይ ምህናጽ ጉዕዞ ኣብ ውሽጢ ሒደት ዓመታት ዝፍጸም ዕማም ኣይኮነን። ኤርትራ ኣብ ተርታ ምዕቡላት ሃገራት ክትስራዕ ገና ነዊሕን ኣድካምን ጉዕዞ ይጽበየና ኣሎ። እዚ ጉዕዞ እዚ ድማ ናይ ገንዘብ፣ ጉልበትን ግዜን መስዋእቲ ዝሓትት እዩ። የግዳስ ካብዚ ሒዝናዮ ዘለና ኣንፈት ከይሰሓትና፣ ካብዚ እንርእዮ ዘለና ኒሕን ተወፋይነትን ዘልሓጥ ከይበልና እንተጽዒትና፣ እታ ኣማዕዲና እንጥምታ ስልጥንቲ ኤርትራ ጋህዲ ከም እትኸውን ንተኣማመን ኢና። ራእይና ምሉእ ህዝብና ብኤርትራውነቱ እናተሓበነ ብሰላምን ቅሳነትን ዝነብረላ፣ መሰሉ ብሕግን ብተግባርን ከቢሩ ኣብ ምዕባለ ህይወቱን ሃገሩን ንጡፍ ተዋሳኢ ዝኾነላ፣ ብኹሉ ዝሰልጠነት፣ ራህዋ ዝሰፈና፣ ፍቕሪ ሃገር፣ ፍቕሪ ስራሕ፣ ፍትወት ሓቅን ፍትሕን፣ ርእሰ ምትእምማንን ርእሰ ምርኮሳን፣ ክፉት ኣእምሮን መሃዝነትን ዝመለለይኡ ባህሊ ዝዓምበበላ ሃገር ምፍጣር እዩ። እዚ ራእይ እዚ ሃምን ቀልብን ናይ ኩልና ዜጋታት ኮይኑ፣ በቲ ክሳብ ሕጂ ዘርኣናዮ ህርኩነትና እንተ ደኣ ክንቅጽል ኮይና፣ ሃገርና ዘመናዊ ናይ መሬት፣ ባሕርን ኣየርን መጓዓዝያ፣ ዝተራቐቐ ናይ መራኸቢ መሳርሕታት፣ ምዕቡል ናይ ጸዓትን ማይን መስመራት፣ ካብ ጫፍ ናብ ጫፍ ዝተዘርግሑላ፣ ምህርቶም ንውሽጢ ሃገር ኣዕጊቡ ንሰደድ ዝበቅዕ ብሉጻት ተወዳደርቲ ኢንዱስትሪታት ዝተኸሉላ፣ ዘመናዊ ሕርሻ ዝስፋሕፍሓላ፣ ህዝባ ምዕሩይን ብቑዕን ኣገልግሎት ጥዕናን ትምህርትን ዝረኽበላ ኣብነታዊት ሃገር ከም እንሃንጽ ዘጠራጥር ኣይኮነን። እቲ ክሳብ ሕጂ ዝተጎናጸፍናዮ ዓወትን ዝረኣናዮ ቅልጡፍ ለውጥን ናይዚ ዝተጠቕሰ ራእይና መሰረት እዩ። እዚ ብዙሕ ብመስዋእቱ ናጽነት ክውን ዝገበረን ኣብ ከቢድ ልምዓታዊ ወፍሪ ዝርከብን ህዝቢ ኤርትራ፣ ልኡላውነትን ሕመረትን ዲናሞን ልምዓትን ህንጸት ብምዃኑ፣ ለይትን ቀትርን ክሰርሕ፣ ኣብ ምክልኻልን ድሕነትን ተወፍዩ ክጽዕት፣ ነዚ ሕጂ ኣጋጢሙ ዘሎ ለበዳ ኮሮና ቫይረስ በቲ ባዕሉ ዝመረጾ መንገዲ ተዓዊቱ፣ ብዘይ ዝኾነ ክሳራ ኣብ ቁጽጽር ከም ዘውዕሎ ዘጠራጥር ኣይኮነን። ሕጂ እውን ከምቲ ጉዕዞ ቃልሲ ንናጽነት ንዘጋጥሙና ብድሆታት እናመከትና ኣሳጉማና ኣሕይልና ናብ እቲ ዝተበገስናሉ ራእይ ክንበጽሕ ወትሩ ንኹል። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ናብቲ ገባቲ። ወርበሌ። ናብ ደንተን በዓል ዋሪ። ወትሩ፣ ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ወዕና ትኸከል።